እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድ ጓንትን ህዝብን ፖሊስን። ሰላም ንኽሰፍን ሕጊ ንኽነግስ ኢድ ጓንትን ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሰሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። ብሬድዮን ሳትላይትን መደባትና ኣብ ምክትታል እትርከቡ ክቡራትን ክቡራንን ሰማዕቲ ድምፂ ፖሊስ ኤርትራ ከመይ ቀኒኹም? ሰሙናዊ መደባትና ንፍልም ኣሎና። ኣብ ምውሃድ ምሳኹም ዝጸንሕ ሙሴ ኪዳነ እየ። ብዜና ፖሊስ ክንጅምር። ሰላም ክቡራትን ክቡራን ሰማዕቲ ድምፂ ፖሊስ ኤርትራ፣ ከመይ ቀኒኹም? ንሎሚ እምበኣር ሃገራውን ኣህጉራውን ዜና ፖሊስ ሒዝናልኩም ቀሪብና ኣሎና። ዜና ዘቕርበልኩም ኣቤል ኣብርሃም እየ። ናብ ዝርዝራቱ። ተቐዳዳሚት ብሽክለታ ብሓደጋ ትራፊክ ህይወታ ስኢና። ኣብ ከባቢ ዓርቢ ረቡዕ ዞባ ማእከል ብዘጋጠመ ግጭት መኪና ምስ ብሽክለታ ኣብ ልዕሊ ሓንቲ ተቐዳዳሚት ብሽክለታ ዞባ ማእከል ሞት ከም ዘስዓበ ተሓቢሩ። እዚ ብ29 መስከረም 2021 ሰዓት 11:30 ቅድሚ ቀትሪ ዘጋጠመ ሓደጋ ተኸሳሲ ተሾመ ስራጅ ዓብደልዓልም ሲኖትራክ ዝዓይነታ ዋንነት ኩባንያ ትራንስሆርን ዝኾነት ናይ ጽዕነት መኪና መሪሑ ካብ ባጽዕ ናብ ኣስመራ እናተጓዓዘ ኣብ ከባቢ ዓርቢ ረቡዕ ክበጽሕ ካብ የማናይ ናብ ጸጋማይ መስመር ብምውጻእ ልምምድ ተካይድ ንዝነበረት 19 ዓመት ዝዕድሚያ ተቐዳዳሚት ብሽክለታ ቤትኤል ፍጹም ብርሃን መስፍን ገጭዩ ናይ ሞት ጉድኣት ከም ዘውረደላ መኪንኡ እውን ከም ዝተገልበጠት ፖሊስ ትራፊክ ዞባ ማእከል ሓቢሩ። ሓላፊ ሓደጋ መርመራ ፖሊስ ዞባ ማእከል ስምኦን ወልደ ገሪማ ንጠንቂ እቲ ዘጋጠመ ሓደጋ ኣመልኪቱ፣ መራሒ መኪና ኣልኮላዊ መስተ ሰትዩ ከም ዝነበረን መስመሩ ከም ዘይሓለወን ብምግላጽ፣ ከም ሳዕቤን እቲ ዘጋጠመ ከቢድ ሓደጋ እቲ መንገዲ ንዝተወሰኑ ሰዓታት ኣገልግሎት ካብ ምሃብ ኣቋሪጹ ምንባሩ ኣረዲኡ። መዋቲት ቤትኤል ኣብ ውድድራት ቅድድም ብሽክለታ ደቂ ኣንስትዮ ዞባ ማእከል ስራየር ሳዋ ወኪላ ክትቀዳደም ዝጸንሐት ኮይና፣ ናብ ክለብ ጋላ ነፍሒ ንምስጋር ኣብ መስርሕ ዝነበረት ትስፍውቲ ተቐዳዳሚት ምንባራ ዝረኸብናዮ ሓበሬታ የመልክት። ኣብዘን ዝሓለፋ ቅንያት ክብድ ዝበሉ ሓደጋታት መኪና ከጋጥሙ ከም ዝጸንሑን ከም ሳዕቤኑ ኣብ ልዕሊ ህይወት ሞትን መቑሰልትን ኣብ ልዕሊ ንብረት ከኣ ዕንወት የኸትሉ ብምህላዎምን መራሕቲ መካይን ኣልኮላዊ መስተ ሰትዮም ተሽከርካሪት ካብ ምምራሕን ብናህሪ ካብ ምጉዓዝን ክቑጠቡ ፖሊስ ትራፊክ ዞባ ማእከል ኣተሓሳሲቡ ኣሎ። ህይወት ሓደ ቆልዓ ዝወሰደ ሓደጋ ምጥሓል ኣጋጢሙ። ኣብ ንኡስ ዞባ ጋላ ነፍሒ ዞባ ማእከል ብዘጋጠመ ሓደጋ ምጥሓል ሓደ ቆልዓ ህይወቱ ከም ዝሰኣነ ካብ መደበር ፖሊስ ክትመውድዕ ዝበጽሓና ሓበሬታ ኣረዲኡ። እዚ ወዲ 10 ዓመት ግዳይ ምስ ክልተ መዛንኡ ዝኾኑ ህጻናት ማይ ድቡል ናብ ዝተባህለ ቀላይ ድሕሪ ምኻዶም ክሕምብሱ ሓቲትዎም ከም ዝኣበይዎም፣ ዕምቆት ናይቲ ቀላይ ብበትሪ ክዕቅን ኣብ ዝፈተነሉ ድማ ሸተት ኢሉ ብምጥሓል ንሞት ከም ዝተቓልዐን እቶም ህጻናት ንፖሊስ ኣብ ዝሃብዎ ሓበሬታ ገሊጾም። ደንጉዩ ሓበሬታ ዝበጽሖም ኣባላት ፖሊስ እቲ ንኡስ ዞባ ተቐላጢፎም ኣብ ቦታ ፍጻመ ሓደጋ እኳ እንተተረኽቡ፣ መዋቲ ብክኢላታት ሓምበስቲ ወጺኡ ስለ ዝጸንሖም፣ ድሕሪ ኣድላዪ ሕክምናዊ መርመራ ሬሳ ንስድራ ቤቱ ከም ዝተረከበ ካብቲ መደበር ዝረኸብናዮ ሓበሬታ የነጽር። ኣብ እዋን ክራማት፣ ቀላያት፣ ዲጋታት፣ ሓጽብታትን ዒላታትን ብዝሕዝዎ ብዝሒ ማይ ዕምቆቶም ስለ ዝውስኽን ሰልሚ ስለ ዝገብርን፣ ወለዲ ንትሕቲ ዕድመ ደቆም ብግቡእ ክከታተሉን ክምዕዱን ከም ዝግባእ መደበር ፖሊስ ክትመውድዕ ኣተሓሳሲቡ። ሰሪቑ ክስወር ዝፈተነ ጥርጡር ኣብ ትሕቲ ቀይዲ ኣትዩ። ኣብ ከባቢ ገዝኡ ካብ እትርከብ ድኳን ገንዘብን ዝተፈላለዩ ሃለኽቲ ነገራትን ሰሪቑ ክስወር ዝፈተነ ጥርጡር ኣብ ትሕቲ ቀይዲ ከም ዝኣተወ ካብ መደበር ፖሊስ ዱባርባ ዝበጽሓና ሓበሬታ ገሊጹ። እዚ 23 ዓመት ዝዕድሚኡ ኢሳያስ ገብረ መድህን በርሀ ዝተባህለ ተቐማጢ ገዛ ላምዛ ዱባርባ ብ22 ነሓሰ 2021 ናይ ለይቲ ማዕጾ ናይቲ ድኳን ሰይሩ ብምእታው 7,900 ናቕፋን 2,500 ናቕፋ ዝግመት ሃለኽቲ ነገራትን ሰሪቑ ክስወር ከም ዝፈተነ እቲ ዝረኸብናዮ ሓበሬታ ወሲኹ የረድእ። ብዘይካዚ መደበር ፖሊስ ዱባርባ ብዘካየዶ ዕቱብ መርመራ እቲ ኣብ ዝተፈላለዩ ቦታታት ሓቢእዎ ዝጸንሐ ፍረ ገበን ዝኾነ ገንዘብን ንብረትን ብኤግዚቢት ተታሒዙ ምህላው ተፈሊጡ። ኣብ መደምደምታ ፖሊስ ድባርዋ ወነንቲ ትካላት ትካላቶም ንስርቂ ከይቃላዕ ውሑስ ማዕጾ ክገብሩሉ ከም ዝግባእ ኣተሓሳሲቡ። ዜና ውሽጢ ሃገር ኣብዚ ተዛዚሙ ኣሎ። ድሕሪ እዛ ሓጻር መሰጋገሪ ኣህጉራዊ ዜና። ፖሊስ ቺለ ንቆልዑ ብሕቡእ ናይ እተሰጋግር ጉጅለ ኣባላት ሒዞም። ፖሊስ ቺለ ዕድሚኦም ካብ 6 ዓመታት ንዘይዛይድ 267 ቆልዑ ብኮስታሪካ፣ ጓቲማላ፣ ኒካራጓን ፓናማን ኣቢላ ናብ ሜክሲኮ ሕቡራት መንግስታት ኣሜሪካ ከተስግር ናይ ዝተረኸበት ጉጅለ ኣባላት ምዃኖም ንዝጥርጠሩ ትሽዓተ ሰባት ክሕዙ ምኽኣሎም ማዕከናት ዜና ኣቃሊሐን። በዚ ፖሊስ ቺለ ምስ ኣህጉራዊ ውድብ ፖሊስ ኢንተርፖል ተሓጋጊዙ ዘካየዶ ፍሮንቴራ ኖርተ ዝብል ምስጢራዊ መጸውዒ ዝተዋህቦ ወፍሪ ክሳዕ ሕጂ ነዞም ዜጋታት ቺለ፣ ቬንዙዋላ፣ ፔሩ፣ ሄይቲን ፓራጓይን ዝኾኑ ትሽዓተ ጥርጡራት እዮም ኣብ ትሕቲ ቁጽጽር ከእትዉ ክኢሎም ዘለዉ። እቶም ኣባላት እታ ጉጅለን ተሓባበርቶምን ነቶም ደቂ ስደተኛታት ሄይቲ ዝኾኑ ቆልዑ ኣብ ዶብ ቺለን ፔሩን ኣብጺሖም ምስ ገደፍዎም፣ ግዳያት ካብኡ ንደሓር ነቲ ናብ ሕቡራት መንግስታት ኣሜሪካ ዝወስድ ነዊሕ ጉዕዞ ብእግሮም እዮም ዝተሓሓዝዎ ነይሮም። ፖሊስ ብዛዕባ እቲ ጉዳይ ኣንፋቲ ሓበሬታ ድሕሪ ምርካቦም፣ ንልዕሊ ዓመት ብዘካየድዎ ምክትታልን መጽናዕትን እዮም ድማ ነቲ ዘይሕጋዊ መርበብ ኣስገርቲ ክበጣጥስዎ ክኢሎም። እታ ጉጅለ ኣስገርቲ ዛጊት ኣስታት 1000 ዝኣኽሉ ቆልዑ ካብ ቺለ ናብ ሜክሲኮ ወይ ኣሜሪካ ከም ዘስገረት እዩ ዝግመት። ገለ ካብቶም ቆልዑ ኣብ መገዲ ብዘይ ኣላዪ ይግደፉ ወይ ምስኣቶም ዝተበገሱ ወለዶም ብሞት ይፍለይዎም ስለ ዝነበሩ፣ ምስቲ ንኣሽቱ ምዃኖም ብዙሕ ስቅያት ይወርዶም ምንባሩ ይፍለጥ። ኣብ ባንግላዴሽ ምስ ቅትለት ብዝተሓሓዝ ጉዳይ ሓደ ጥርጡር ይቕየድ። ፖሊስ ባንግላዴሽ ብቕትለት ናይቲ ምእንቲ ሰብኣዊ መሰላትን ናይቶም ኣብ ውሽጥን ወጻእን ሃገረ ማያንማር ዝርከቡ ህዝቢ ሮሂንግያ ዝቃለስ ከም ዝኾነ ዝንገረሉ ሞሆቢላህ ዝተሰምየ መራሒ ብዝተተሓሓዘ ንሓደ ጥርጡር ከም ዝሓዘ ገሊጹ። ፖሊስ ብዛዕባ እቲ ዘጋጠመ ፍጻመ ኣመልኪቱ ኣብ ዝሃቦ መግለጺ፣ ሞሆቢላህ ዝሓለፉ ሰሙን ኣብቲ ኣስታት 700,000 ስደተኛታት ሮሂንግያ ዓቂቡ ዝርከብ መዓስከር ኣብ ዝነበረሉ ግዜ፣ ገጾም ብዝተሸፈኑ ጉጅለ ሰባት ሃንደበት ብጥይት ተሃሪሙ ከም ዝሞተ ክሕብር እንከሎ፣ ዛጊት ነቲ ናይ ቅንጸላ ስርሒት ሓላፍነት ዝወሰደሉ ኣካል ከም ዘየለ እዩ ኣፍሊጡ ዘሎ። እዚ ኣብ ትሕቲ ቀይዲ ኣትዩ ዝርከብ ጥርጡር ናይ ሮሂንግያ መንነት ዘለዎ ምዃኑ ዝጠቐሰ ሓደ ላዕለዋይ ሓላፊ ፖሊስ ባንግላዴሽ፣ ጥርጡር ዝኾነ ዝሃቦ ሓበሬታ ከም ዘየለ እኳ እንተገለጸ፣ ፖሊስ ፈጸምቲ ገበን ንምሓዝ ኣብ ጽዑቕ ስራሕ ተጸሚዱ ምህላዉ ሓቢሩ። ህዝቢ ሮሂንግያ ይወርዶ ብዛዕባ ዘሎ ግፍዕታትን መጻኢ ዕድላቶምን ብዝምልከት ኣትሪሩ ክጣበቕ ከም ዝጸንሐን ዝንገረሉ ሞሆቢላህ፣ ኣብ መዓስከር ንዝርከቡ 1.1 ሚልዮን ስደተኛታት ናብ ሃገሮም ተመሊሶም ብሰላም ንኽነብሩ ክምጉት ምጽንሑ እዩ ዝግለጽ። ኣብ ኤስያዊት ሃገር ማያንማር ነበርቲ ምንባሮም ዝግለጹ ህዝቢ ሮሂንግያ፣ ቅድሚ ሒደት ዓመታት ሃይማኖት ዝጠንቁ ግዳይ ቅትለትን ዝተፈላለዩ በደላትን ኮይኖም ምጽንሖም ዝጠቐሱ ምንጭታት፣ ካብ ዝወርዶም መዓት ንምምላጥ ናብ ባንግላዴሽ እትርከበን ዝተፈላለያ ጎረባብቲ ሃገራት ተሰዲዶም ይነብሩ ከም ዘለዉ ይፍለጥ። 150 ሚልዮን ዶላር ዝግመት ክሳራ ዘስዓበ ሰርሳሪ ተቐይዱ። ፖሊስ ዩክሬን ኣብ ኣሜሪካን ኤውሮጳን ኣብ ዝርከባ ዓበይቲ ኩባንያታት ኣስታት 150 ሚልዮን ዶላር ዝግመት ክሳራታት ዘስዓበ ጥርጡር ክቕይድ ከም ዝኸኣለ ሓቢሩ። እዚ ወዲ 25 ዓመት ሰርሳሪ ብዕለት 4 ጥቅምቲ ኣብ ርእሰ ከተማ ዩክሬን ኬቭ ኣብ ዝርከብ ገዝኡ ከሎ እዩ ብምትሕብባር ኣባላት ፖሊስ ኣሜሪካን ፈረንሳን ዩክሬንን ክቕየድ ክኢሉ። ብመሰረት ፖሊስ ዝሃቦ ሓበሬታ፣ እዚ ብገበን ስርሰራ ተቐይዱ ዘሎ ጥርጡር ብቫይረስ ዝተጠቕዐ ኤሌክትሮኒካዊ መልእኽቲ ናብ ዝተፈላለዩ ኩባንያታት ብምስዳድ ሓበሬታታት ይሰርቕን ከም መባድልቲ ገንዘብ ክኸፍሉ ይሓትትን ከም ዝነበረ፣ ናይ ጸዓትን ቱሪዝምን ዝርከበአን ክሳብ 100 ዝበጽሓ ኩባንያታት እውን ግዳይ ናይዚ መጥቃዕቲ ክኾና ክኢለን እየን። ጥርጡር ድሕሪ ምቕያዱ ኣብ ገዝኡ ብዝተኻየደ ተፍትሽ 375,000 ዶላርን ክልተ መጋየጺ መካይንን ብኤግዚቢት ክተሓዝ እንከሎ፣ መሳርሒ ገበናዊ ተግባራቱ ከም ዝኾና ዝተገልጻ ኮምፒውተራትን ሞባይላትን እውን ኣብ ትሕቲ ቁጽጽር ፖሊስ ኣትየን ኣለዋ። ዩሮፖል ከም ዝሕብሮ፣ ጥርጡር ይፍጽሞ ኣብ ዝነበረ ሳይበራዊ ገበናት ዝተሓጋገዞን ግዳያት ንዝኸፍልዎ ገንዘብ ዝቕበለሉን ተሓባባሪ እውን ተቐይዱ ኣሎ። መጥቃዕቲ ሳይበር ዘውርዶ ዘሎ ክሳራታት ብዝተዓጻጸፈ ይውስኽ ከም ዘሎ ዝገልጹ ጸብጻባት፣ ኣብ 2015 ከባቢ 325 ሚልዮን ዶላር ዝነበረ፣ ኣብ ዓመተ 2021 ኣስታት 20 ቢልዮን ዶላር በጺሑ ምህላዉ እዮም ዘነጽሩ። ንሎሚ ዝበልናዮም ዜናታት ፖሊስ ኣብዚ ዛዚምና ኣሎና። ምስ ዝተረፉ መደባት ድምጺ ፖሊስ ኤርትራ ክንሓድገኩም ብወገነይ ሰላም። ሓደጋታት ትራፊክ ብደረጃ ዓለም ሓደ ካብቲ ብብዝሒ ህይወት ሰብ ዝቐዝፍን ብቢልዮናት ዝትመን ንዋታዊ ዕንወት ዘስዕብን ዘሎ ተርእዮ እዩ። ሓደጋታት ትራፊክ ብዓይነቶም ዝተፈላለዩ እዮም። ኣብ ሃገርና ሓደጋታት ሞተር ተሽከርከርቲ ምስ ተሽከርከርቲ፣ ተሽከርከርቲ ምስ ኣጋር፣ ምስ እንስሳን ውዱዕ ነገራትን ካብቲ እናሻዕ ከጋጥም ዝረአ ተርእዮ እኳ እንተኾነ፣ ብሰንኪ ሸለልትነትን ሕጊ ምጥሓስን ዝፍጸም ሓደጋታት ተሽከርከርቲ ምስ ብሽክለታ ግን ካብቲ ቀንዲ ኮይኑ ይርከብ። ኣብ ዜና ፖሊስ ከም ዝተኸታተልኩሞ፣ ጓል 19 ዓመት ትስፍውቲ ተቐዳዳሚት ብሽክለታ ቤትኤል ፍጹም ብርሃን ካብቶም ግዳይ እዚ ክጥቀስ ዝጸንሐ ሓደጋ ካብ ዝኾኑ ሓንቲ እያ። ምስዚ ብዝተኣሳሰር ኤርምያስ ኣስፍሃ ተቐዳደምቲ ብሽክለታ ካብ ሓደጋ ንኽድሕኑ ብዛዕባ ክገብርዎም ዝግባእ ጥንቃቐታት ኣመልኪቱ ዘዳለዎ ጽሑፍ ኣብ መደብ ድሕነት ተኸታተሉ። ኤርትራ ካብ እትኾርዓሎም ዓውድታት ስፖርት ሓደ ቅድድም ብሽክሌታ እዩ። ኤርትራውያን ተቐዳደምቲ ኪንዮ ኣህጉር ኣፍሪቃ ብደረጃ ዓለም እውን ዝጓናጸፍዎ ዘለዉ ዓወታት ንዘለና ዕቑር ሰብኣዊ ጸጋ ዘጉልሕ እዩ። ገለ ካብዞም ዝፈርዩ ዘለዉ ውልዶ ተቐዳደምቲ ስሞምን ስም ሃገሮምን ከጸውዑ ኣብቲ እንብህጎ መድረኽ ቅድድም ብሽክሌታ ዓለም ክበጽሑ እናተጸበኻዮም፣ እገለ ኣብ ልምምድ ከሎ ብሓደጋ መኪና ህይወቱ ስኢኑ ዝብል ዘረባ ክትሰምዕ ከለኻ ኸኣ ዘሕዝንን ዘተሓሳስብን እዩ። ከም ኣብነት፣ ከምቲ ኣብ ዜና ፖሊስ ዝተጠቕሰ፣ ዝሓለፈ 29 መስከረም 2021 ኣብ ልዕሊ ጓል 19 ዓመት ተቐዳዳሚት ክለብ ሰራይር ሳዋ ዞባ ማእከል ዝኾነት ቤትኤል ፍጹም ብርሃን መስፍን ኣብ መንገዲ ዓርበ ረቡዕ ዘጋጠመ ሓደጋ ንኹሉ ዜጋ ዘሕዘነ ፍጻሜ እዩ ነይሩ። ቅድሚ ሕጂ እውን ውሑዳት ዘይኮኑ ትስፉዋት ተቐዳደምቲ ብሽክለታ ኣብ ልምምድ ብዘጋጠሞም ሓደጋ መኪናን መውደቕትን ህይወቶም ዝስእኑ፣ ከምኡ እውን ከቢድ ኣካላዊ ስንክልና ኣጋጢምዎም ካብ ኮረሻ ብሽክሌታ ዝወረዱ ውሑዳት ኣይኮኑን። ዝበዝሑ ኣብ ልዕሊ ተቐዳደምቲ ብሽክሌታ ዘጋጥሙ ሓደጋታት ብጉድለት መራሕቲ መካይን እኳ እንተኾኑ፣ ስፖርታውያን ባዕሎም ብዝፍጽምዎ ጌጋታትን ምጥሓስ ሕጊ ትራፊክን እውን ግዳያት ክኾኑ ይረኣዩ እዮም። ንሓደጋ ዘቃልዕ ኣገባብ ልምምዶም ከኣ ሓደ ካብ ጠንቂ ናይቲ ዝፍጽምዎ ጥሕሰት ሕጊ ትራፊክ እዩ። ብሰሪ ዘጋጠሞም ቀሊልን ከቢድን መቑሰልቲ ካብ ውድድራት ቅድድም ብሽክሌታ ዝተሰናበቱ ተቐዳደምቲ ከም ዘለዉ እውን ሰነዳት ፈደረሽን ቅድድም ብሽክሌታ ዘረጋግጾ እዩ። ተቐዳደምቲ ብሽክሌታ ኣብ ጽርግያ ዝፍጽምዎ ጉድለታትን ክገብርዎ ዘለዎም ጥንቃቐታትን ብዝምልከት ብመጽሔት ህዝብን ፖሊስን ድምጺ ፖሊስን ከምኡ እውን ብመልክዕ ኣኼባታትን ሰሚናራትን ብቐጻሊ ኣስተምህሮ ይወሃብ እዩ። ዕላማ እቲ ጎስጓሳት ተቐዳደምቲ ብሽክለታ ትራፊካዊ ንቕሓቶም ክብ ከብሉን ኣብ ምግታእ ሓደጋ እጃሞም ከበርክቱን ከምኡ እውን ኣብ ልምምድ ዝፍጽምዎም ጉድለታትን ኣሰልጠንቶም ኣብ ምኽባር ሕጊ ትራፊክ ንተቐዳደምቶም ክህብዎም ዘለዎም ሓበሬታን ዘጠቓልል እዩ። ገለ ካብቶም ንተቐዳደምቲ ንሓደጋ ዘቃልዑ ተርእዮታት ተባሂሎም ዝተጠቕሱ፣ ጻዕቂ ተሽከርከርቲ ኣብ ዘለዎ ቦታ ልምምድ ምክያድ፣ ልምምድ ኣብ ዘካየዱሉ ግዜ ከባቢኦም ዘይምቁጽጻር፣ ርሕቀት ከይሓለኻ ደድሕሪ ናይ ጽዕነት መኻይን ምጉዓዝ፣ ብጉጅለ ተኣኪብካ ጽርግያ ምዕጻው፣ ምልክት ከይገበርካ ሃንደበት ኣብ ኣንጎሎ ምዕጻፍ፣ ተጨቓጪቕካ ምኻድ፣ ኣብ ዝኾነ መስመር ቅጽበታዊ ውድድር ወይ ቮላታ ምክያድ። ብዘይካዚ፣ ብዙሓት ተቐዳደምቲ ብሽክሌታ ኣብ ሰዓታት ንግሆ ተሽከርከርቲ ብብዝሒ ክንቀሳቐሳ ኣብ ዝጅምራሉ እዋን ኣብ ውሽጢ ከተማ ተኣኪቦም ልምምድ ከካይዱ ይረኣዩ እዮም። እዚ ግና ንሓደጋ ዘቃልዕ ስለ ዝኾነ፣ ጻዕቂ ተሽከርከርቲ ኣብ ዘይህልወሉ ሰዓታት ልምምዶም ምስ ዘካይዱ ንድሕነቶም ሓጋዚ ምዃኑ እዩ ሰነዳት ፖሊስ ትራፊክ ዘረድእ። ስለዚ ተቐዳደምቲ እዞም ዝስዕቡ ጥንቃቐታት ከዘውትሩ የድሊ። ካብ ከተማ ወጻኢ ልምምድ ከካይዱ፣ ናይ ጽዕነት መኪና ተጸጊዖም ካብ ምጉዓዝ ብምቑጣብ ብኣላይነት ኣሰልጣኒኦም ልምምዶም ከካይዱ፣ ኣብ ግዜ ልምምድ ተደራሪቦም ካብ ምኻድን ቅጽበታዊ ውድድር ካብ ምክያድን ክቑጠቡ። ብሓፈሻ፣ ተቐዳደምቲ ብሽክሌታ ኣብ እዋን ልምምድ ዘርእይዎም ጉድለታት ኣሪሞምን ሸለልትነት ኣወጊዶምን ሕግታት ትራፊክ ከኽብሩን ድሕነቶም ክሕልዉን ይግባእ። ካብ መደብ ድሕነት ከይወጻና፣ ኣብ ዝሓለፉ ቅንያት ዘጋጠሙ ሓደጋታት ተሽከርከርቲ ብዝምልከት፣ ኤርምያስ ኣስፍሃ ምስ ሓላፊ መርመራ ሓደጋ ትራፊክ ዞባ ማእከልን ፈጸምቲ ሓደጋን ዘካየዶ ቃለ መሕትት ስዒቡ ዝቐርብ መደብና እዩ ክኸውን፣ ክትከታተሉ ብኽብሪ ንዕድም። ብሓደጋታት መካይን ኣብ ውሽጢ ሓደ ሰሙን ክንድዚ ሰባት ሞይቶም፣ ክንድዚ ድማ ፎኪስን ከቢድን ማህሰይቲ በጺሕዎም ዝብሉ ዜናታት ድምጺ ፖሊስ ክንሰምዕ ጸኒሕና ንኸውን ኢና። ልክዕ እዩ፣ ኣብዚ እዋን እዚ ድማ ሞትን ማህሰይትን ዘስዕቡ ሓደጋታት ትራፊክ ክውስኹ እምበር ክንክዩ ኣይተራእዩን። ፖሊስ ትራፊክ ኤርትራ ንዘጋጥሙ ዘለዉ ሓደጋታት ትራፊክ ንምክልኻልን ንምውሓድን ሕግታት ትራፊክ ንኽኽበር ዓቕሙ ብዘፍቅዶ ዘድሊ ምቁጽጻር ኣብ ምክያድ ይርከብ። ኮይኑ ግና፣ ብሰሪ ሸለልትነትን ካልኦት ጠንቅታትን ሓደጋታት ተሽከርከርቲ ካብ ምግጣም ዓዲ ኣይወዓሉን። ኣብ ዝሓለፉ ቅንያት፣ ኣብ ኣስመራ ኣብ ውሽጢ ሓደ ሰሙን፣ ማለት ካብ 2 ክሳብ 9 መስከረም፣ ብድርኺት ኣልኮላዊ መስተ፣ ቀዳምነት ንኣጋር ዘይምሃብን መብራህቲ ዘይብላ ብሽክለታ ምምራሕን ዝጠንቆም ህይወት ሰለስተ ሰባት ዝወሰዱ ሓደጋታት መካይን ከም ዘጋጠሙ ኣብ ዜና ፖሊስ ተቓሊሑ እዩ። ብወገንና፣ እዞም ዘጋጠሙ ፍጻመታት ሓደጋ ትራፊክ ጠንቆምን ዘኸተልዎ ሳዕቤናትን እንታይ ይመስል? ንሓላፊ መርመራ ሓደጋ ፖሊስ ትራፊክ ዞባ ማእከል ፈጸምቲ ሓደጋታትን ኣዘራሪብናዮም ኣለና። ንኽትከታተሉ ብኣኽብሮት። ሓላፊ መርመራ ሓደጋ ፖሊስ ትራፊክ ዞባ ማእከል ስምኦን ወልደገሪማ ፈለማ ንጠንቅታትን ዝኸተልዎ ሳዕቤናትን ብዝርዝር ከብርህ ከሎ፣ ኣብዚ ሒዝናዮ ዘለና ወርሒ 9፣ ካብ ዕለት 2 ስጋብ ዕለት 9 ኣብ ዝነበረ ግዜ ብዙሕ ሓደጋታት እኳ እንተተፈጸመ፣ ሞት ዘስዓበ ሓደጋ ሰለስተ ሓደጋታት ነይሮም። ንሳቶም ከኣ ተኸሳሲት ዮዲት ኣምለሶም ክፍለ፣ ዕድሚኣ 51፣ ብዕለት 2 ወርሒ 9 መኪና ሰሌዳ ቁጽራ ER ኮድ 1 B 1967 ዓይነታ ቶዮታ ኮሮላ መሪሓ ኣብ ጎደና ዓራርብ ከባቢ መድኃኔ ዓለም ቤተ ክርስቲያን ክትበጽሕ ንኣጋር ቀዳምነት ብዘይምሃባ ኣብ ልዕሊ ሓደ ኣጋር ተጓዓዚ ከቢድ ናይ ኣካል ጉድኣት ከምኡውን ኣብ ድሕሪ እቲ ቀዳምነት ዘይምሃባ ኣጋር ምህራማ ናብ ማርሻቤዲ ምድያብ ኣብ ቤተ ክርስቲያን ዝሳለም ዝነበረ ሓደ ኣቦ ናይ ሞት ጉድኣት ኣብጺሓ ኣላ። ንሳቶም እቶም ዝተሃርሙ ኣጋር ተጓዓዝቲ፣ ቀዳማይ ጸሃየ ገብረሚካኤል ማርሻ ናይ ሞት ጉድኣት ክበጽሖ ከሎ፣ ካልእ ኣጋር ተጓዓዚ እውን ከቢድ ናይ ኣካል ጉድኣት በጺሕዎ ይርከብ ማለት እዩ። ትመርሓ ዝነበረት ከቢድ ናይ ንብረት ዕንወት በጺሑ። ስለዚ፣ እዚ ሓደጋ እዚ ኣጋጢሙ ኣሎ። ካልኣይቲ ሓደጋ ብዕለት 5 ወርሒ 9 ኣብ ሰብን ንብረትን ናይ ሞት ጉድኣት ኣብጺሕካ ገጭኻ ጠጠው ከይበልካ ምኻድ እዩ ነይሩ። እዚ ተኸሳሲ ዘካርያስ ተኽሉ ጴጥሮስ፣ ዕድሚኡ 40 ዓመት፣ ስራሕ ስፖርተኛ፣ ኣድራሽኡ ቃሖታ ነባሪ ዝኾነ፣ በዚ ተጠቒሱ ዘሎ ዕለት ከባቢ ሰዓት 8 ኣቢሉ ክኸውን መኪና ሰሌዳ ቁጽራ ER ኮድ 1 C 1876 ዓይነታ ቶዮታ ሃይሎክስ D4D ዋንነታ ናይ ወይዘሮ ለተንጉስ ገብረማርያም ናይ ወላዲቱ ዝኾነት መሪሑ ብመስተ ተሰኒፉ ኣብ ጎደና ጀርሃንቲ እናተጓዕዘ ኣብ ከባቢ ዳሞኒ ፓስቸርያ ወይ ከዓ ጎኒ እንዳ መለቲ ክበጽሕ ንኽልተ ማካይን ኣብ የማን መስመር ጠጠው ኢለን ዝነበራ ገጭዩ ጠጠው ካይበለ ጉዕዝኡ ብምቕጻል ናብ ቃሖታ ገጹ ክበጽሕ ኣብ ከባቢ መላገሲ ሆስፒታል ሓሊበት ክበጽሕ ንብሽክለታ ተወጢሑ ዝጓዓዝ ዝነበረ ዓወት ርእሶም ዝተባህለ ብድሕሪኡ ገጭዩ ናይ ሞት ጉድኣት ኣብጺሑ ጠጠው ኢሉ ንዝተሃርመ ሰብ ረድኤት ክገብረሉ ንፖሊስ ትራፊክ ክሕብር ዝግብኦ ጠጠው ካይበለ ካብ ገበን ከምልጥ ጉዕዝኡ ብምቕጻል ተሰዊሩ። ታርግኡ ኣብ ቦታ ፍጻሜ ሓደጋ ወዲቑ ስለ ዝተረኽበ፣ ዋላ እውን እቲ ቅድሚኡ ምስተን ማካይን ክገጭዎ እንከሎ ታርግኡ ተታሒዙ ስለ ዝነበረ፣ ብምክትታል ኣብ ቁጽጽር ኣትዩ ማለት እዩ። ዝኾነ ሰብ ሓደጋ ከጋጥመኒ ኢሉ ኣይብገስን። ሓደጋ ኣብ ዘጋጥመሉ ግን ኣብ ሰብ ይኹን ኣብ ንብረት ጉድኣት ኣብጺሕካ ጠጠው ኢልካ እቲ ሕጋውነት ከተልብስ ዝግባእ ህይወት ሰብ ኣጥፊእኻ ከተምልጥ ምፍታን እዚ ባህሪ ሕጊ ኣይኮነን፣ ባህልና እውን ኣይኮነን። ስለዚ እዚ መራሒ መኪና እዚ ሓደ መስተ ሰትዩ ኣካላቱ ኣብ ዘይቆጻጸሮ ደረጃ ከሎ መኪና ክመርሕ ኣይነበሮን። መኪንኡ ሰብ ቀቲላ፣ እሳ ንባዕላ እውን ብኸቢድ ተሃሪማ እናሃለወት ጠጠው ካይበለ ብምኻዱ እዚ ካብ ሕጊ ወጻኢ እዩ፣ ዘይስነ ምግባራዊ እዩ። ብተወሳኺ ኣብዚ ሰሙን እዚ ብዕለት 8 ወርሒ 9 ተኸሳሲ ሚኪኤል የማነ ገብረሚካኤል ዕድሚኡ 50 ዓመት ኣድራሽኡ ዓዲ ጎምበሎ ነባሪ ዝኾነ ብግዜ ጸልማት ብሽክለታ ተወጢሑ ካብ ኣስመራ ናብ ዓዲ ጎምበሎ እናተጓዕዘ ኣብ ዓዲ ጓዕዳድ ክበጽሕ ንብመንጽሩ ብእግራ ትጓዓዝ ዝነበረት ሓንቲ ኣደ ፊት ንፊት ብብሽክለትኡ ገጭዩ ብኸቢድ ጉድኣት ድሕሪ ምብጻሕ ብዕለት 9 ወርሒ 9 ብዝነበራ ከቢድ ማህረምቲ ካብዛ ዓለም ብሞት ተፈልያ ኣላ። እዚ እውን ሓደ ካብቲ ሸለልትነት ዝኾነት ብሽክለታ ኣብ ግዜ ጸልማት መብራህቲ ገይራ ክትከይድ ክትረአን ክትርእን ከም ዘለዋ ክግበር ኣለዎ። ጸልማት ስለ ዝኾነ መብራህቲ ስለ ዘይብላ ንስኻ ትረግጾ ኣይትርእን፣ እቲ ብመንጽርካ ዝመጽእ ኣጋር እውን ብሽክለታ ትመጽእ ከም ዘላ ክርኢ ኣብ ዘይክእለሉ ደረጃ እናተጓዓዙ እዮም እዞም እዚ ሓደጋ እዚ ኣጋጢሙ። ስለዚ ዝኾነ በዓል ብሽክለታ፣ ብሽክለታ ግቡእ ዝኾነ ጥዕናኣ ኣንጸባራቒ መብራህቲ ዓጢቓ ኣብ ጎደናታት ክትጓዓዝ ዝግባኣ፣ ብዘይ መብራህቲ ብጸልማት እሞ ኸኣ ካብ ከተማ ወጻኢ ኣብ ዝኸዳሉ ብብዝሒ ሓደጋ ይፍጽማን ይፍጸመንን ስለ ዘሎ ነፍሲ ወከፍ ተጠቃሚ በዓል ብሽክለታ እቲ ዘድሊ ዕጥቅታት ናይ ብሽክለታ ኣማሊኡ ክጓዓዝ በዚ ኣጋጣሚ እዚ ይላቦ። እዞም ኣጋር ተጓዓዝቲ እውን ዝረአ ሸለልትነት ወይ ጉድለታት ኣሎ። ጽርግያ ክንዲ ብመሰጋገሪ ኣጋር ምቑራጽ፣ የማነ ጸጋም ከይረኣኻ ስቕ ኢልካ ምቑራጽ ይረኣይ እሞ ኣብ ጽርግያ ነዚኦም ከ እንታይ ትብሎም ነዞም ኣጋር ተጓዓዝቲ? እወ፣ ሕጂ እቲ ጠንቅታት ሓደጋ ብብዙሕ ምኽንያት እንድዩ ዝመጽእ፣ ብጉድለት መራሕቲ መካይን፣ ብጉድለት ኣሽከርከርቲ፣ ብጉድለት ኣጋር ተጠቀምቲ ጽርግያ ከም ኣጋር፣ ብጉድለት ጥዕና ተሽከርከርቲ፣ ብጉድለት መንገዲ፣ ወዘተ ወዘተ እንዳበለ እዩ ዝመጽእ እቲ ጠንቂ ሓደጋ። ኣጋር እውን ጠንቂ ሓደጋ ዝኾነሉ ምኽንያት ኣሎ። ንሱ ኸኣ እንታይ እዩ? እቲ ሕግና ዝኾነ ኣጋር ብማርሻበዲ ካብን ናብን ክጓዓዝ፣ ጽርግያ ኣብ ዝቖርጸሉ ብዝተቖራረጸ መንገዲ ወይ ከኣ ዜብራ ላይን መሰጋገሪ ኣጋር ክሰግር፣ እቲ ኺዱ ኣብ ዝጓዓዘሉ ጸጋማይ መስመር ሒዙ ክጓዓዝ ከም ዘለዎ እዩ ዝብል እቲ ሕግና። እንተኾነ ህዝብና እቲ ዝበዝሕ እኳ ዝጥቀመሉ እንተኾነ፣ ገለገለ ዘይሓላፍነታውያን ግን ሃንደበት ብማእከል ጽርግያ ሸናዕ እንዳልካ ምኻድ ኣሎ። ኣብ ጽርግያ ኩዕሶ ምጽዋት ኣሎ። ኣርባዕተ ሓሙሽተ ግሩፕ ኮንካ ነቲ ጽርግያ መሊእካዮ ምጉዓዝ ኣሎ። ስለዚ እቲ ጽርግያ፣ እቲ ጸሊም ጽርግያ ንተሽከርከርቲ እምበር ንኣጋር መጓዓዚ ኣይኮነን። ንግዚኡ ክትቆርጸሉ ጥራይ እዩ ዝግባእ። እንተኾነ ብኣጋር ዝረአ ሸለልትነት እውን ቀሊል ነገር ኣይኮነን። ከምኡ ስለ ዝኾነ እዩ ከኣ እቲ ሓደጋታት ተሽከርከርቲ ምስ ኣጋር እውን ሓደ ካብዞም ዘጋጠሙ ሓደጋታት ትራፊክ ተኸሳሲ ዘካርያስ ተኽሉ ዝፈጸሞ እዩ። ንሱ ብኣልኮላዊ መስተ ውንኡ ኣጥፊኡ እንከሎ እዩ መኪና መሪሑ። መራሕ መኪና ናይ ምቁጽጻርን ምስትውዓልን ብቕዓቱ ብምጉዳሉ ከኣ እዩ ሞት ዘስዓበ ከቢድ ሓደጋ ፈጺሙ። ዝዓበየ ጌግኡ ድማ ሓደጋ ድሕሪ ምፍጻሙ ደው ከይበለ ምስዋር እዩ። ስለምንታይ? ብቓላቱ ንስምዓዮ። ተኣኪብና ኣብ ሓደ እንዳ ዓርክና መርዓ ነይሩ። ናብ መርዓ ኢልና ምስ ከድና፣ ስዋ ኣብኡ ሰትየት፣ ሕጂ እታ ስዋ ዝሰተኹዋ ቁሩብ ካብ ዓቕመይ ንላዕሊ ኮይና መስለኒ። ነቲ ዝገበርክዎ ሓደጋ ኣይተረድኣንን። ጌጋ መዓልቲ ውዒለ። ምናልባት እቲ መስተ እዩ ኣጋጊኒ ድብል እምበር፣ ኮነ ኢለ ዝገበርክዎ ኣይኮነን። ብሕጂ ኸኣ ንዓይን ነቶም ከማይ ዝኣመሰሉ ሰባትን ትምህርቲ ክኾኖም፣ መስተ ሰቲኻ ወላ ዝኾነ መስተ ንእሽተይ ዓባይ ኢልካ ዘይኮነስ፣ መስተ ሰቲኻ ማኪና ክትሕዝ ከም ዘይብልካ ክምህር ፍትን ነቲ ከማይ ዝኣመሰለ ሰብ። ካብ ሃለዋትካ ተጥፍእ ሰቲኻሲ ንምንታይ ብእግርኻ ወይ ምስ ካልእ መገዲ ዘይመሃዝካ ሽዑ ኣብቲ ግዜ እቲ? ኣነ ሕጂ ምናልባት ዋላ ኣብቲ መስተስ ኣብ መንጎስ ወፂኤ ገዲፈዮም እየ፣ ይኣኽለኒ፣ ነብሰይ ሕማቕ ኣለኹ ኢለ ነብሰይ ተቆጻጺረ እየ ድብል ነይረ። ግን ኣይተረድኣንን እምበር ካብ ዓቕመይ ንላዕሊ ነይሩ ማለት እዩ። እቲ ስዋሲ ኣይከኣልክዎን። ሕጂ ደሓን ኣለኹ ስለ ዝበልኩ እየ ማኪና ሒዘ እምበር፣ ካልእ ግዜ እውን ሰዓት ሕላፍ ኣኺሉ ኣሎ ኢለስ ማኪና ገዲፈ ብታክሲ ዝኸድኩሉ ግዜ ነይሩ። ኣጋጣሚ እውን ኮይኑ እዛ ናይ ሓደጋ ግዜ ግን ነብሰይ ደሓን ኣለኹ ይብል ነይረ። ሕጂ እዚ ስለ ዝኾነ ኸኣ ተበጊሰ። እቲ ዝገበርክዎ ነገራት ግን እቲ መስተ ኮይኑ ርዳእኒ ንዓይ። ስለምንታይ ገይረዮ ዘይፈልጥ ነገራት እየ ገይረ። ኣይተረዳእንን፣ እቲ ካይዳይ ከመይ ነይሩ ገለ ኣይርዳእንን። ጽባሒቱ ንግሆ እዩ ሰብ እቶም ምሳይ ዝቐርቡ ማኪናኻ ተሃሪማ ኣላ፣ ደም ተጸይቓ ኣላ ምስ በሉኒ፣ ሰዓት 3 ድዩ 4 ክኸውን ብድድ ኢለ ተሲአ እታ ማኪና ተረኣኽዋ። ልክዕ ከምኡ ኮለል ክብል ሓዲረ። ኣቤት ሓደጋ ኣጋጢሙ እንታይ ገይረ ብልክዕ ኣይፈልጥን። ሰባት ኣዕሩኽተይ ጸዊዐ ሽዑ ኣነ ሕማቕ ኣጋጢሙኒ ኣሎ እሞ ኣብቲ ዝምልከቶ ኣካል ኣብጽሑኒ ኢለዮም። ናብቲ ዝምልከቶ ኣካል ኣብጺሖምኒ። ናይቲ ሰብ ሃለዋት ክፈልጥ ብዙሕ ፈቲነ ኣይሰለጠንን። መወዳእታ ግን ኣብ ትሕቲ ቀይዲ ምስ ኣተኹ ግዜ ምስ ወሰደ እቲ ሰብ ብህይወት ከም ዘየለ ፈሊጠ። ሓደጋታት ትራፊክ ሕግታትን መምርሒታትን ብዘይምኽባር ከም ዝፍጸም ዝፍለጥ እዩ። ተኸሳሲት ዮዲት ኣምለሶም እውን ኣብ ጥቓ መወከሲ ሆስፒታል ኦረታ ሓደ ሰብ ህሩግ ምስ በላ ንዕኡ ንምድሓን ብዝወሰደቶ ስጉምቲ ካብ መስመራ ወጺኣ ናብ ማርቻቤዲ ብምድያብ ሞት ዘስዓበ ሓደጋ ፈጺማ። ንዝነበረ ኩነታት ክትገልጽ ከላ፣ ኣነ ካብ ዓዲ ሰጉዲ እየ ተበጊሰ። በዓል ቤተይ ምስ ሰለስተ ደቀይ እየ ነይረ። ካብ ዓዲ ሰጉዶ ተበጊሰ በዛ ደም ባንኪ ንጎዳይፍ ገጽና ክንከይድ ኣብኣ ብዝሒ ሎምስ በንዚን ዓለም ስለ ዝነበረት ብዙሕ ሰብ ነይሩ። ሽዑ ሓደ ለማናይ ኣትዩኒ። ሽዑ ንዕኡ ከድሕን ክብል ቀስ ኢለ እየ ዝኸይድ ነይረ፣ ብኻልኣይ እየ ዝኸይድ ነይረ። ንዕኡ ከድሕን ክብል ናብ እንዳ መዲና ዓለም ገጸይ ምስታይ ምስ ገበርኩዋ በቲ ከዓ ሓደ በዓል ሳይክል ጠጠው ኢሉ እዩ ነይሩ። እሱ ተሳሊሙስ ነታ ሳይክል ከልዕላ እንዳ ሳይክል እናኾነ ማለት እዩ። ሽዑ ናብኡ ኣትየ ንዕኡ ሃሪመዮ። ሕጂ ዝበዝሕ ኣብ ደቂ ኣንስትዮ ጥንቁቓት እየን ኣብ ኣዘዋውራ። ኩሉ ግዜ ዘይሓሰብካዮም ክመጽእ ክእል እዩ ኣብ ሓደጋ። ታዲያ እየ ዝኸይድ ነይረ ኢልክሞ። ስለዚ እንታይ መልእኽቲ ተሕልፊ ንኻልኦት ከማኺ ዝኣመሰላ ደቂ ኣንስትዮ? እቲ ሰብ እንታይ ክጥንቀቕ እምበረ ካብ ኩሉ ከዓ እቲ ኣጋር ኣብ ጽርግያ ምእታው ብብዝሕስ በዓል መኪና ዘይኮነ ዝኾነ ኣነ ድብልሲ እቲ ኣጋር ብእግሩ ዝኸይድ እዩ በዓል መኪና ኣብ ሓደጋ ዘእትዎ። እቲ በዓል መኪና እውን ከምቲ በሎ ጥንቃቐ ከዓ ክገብር እሱ ከዓ ጥንቃቐስ ንኹሉስ ጥንቃቐስ ኣድላይ እዩ። ንኣጋር ይኹን ንበዓል ብሽክሌታ ይኹን ንበዓል መኪና ይኹን ጥንቃቐስ ኣድላይ። ሳልሳይ ሓደጋ ትራፊክ ኣብ መገዲ ዓዲ ጓዕዳድ ዘጋጠመ እዩ። እዚ መስመር ጽበት ስለ ዘለዎ መራሕቲ ተሽከርከርቲ ብጸላም ክጓዓዙ ከለዉ ዝያዳ ጥንቃቐ ዝሓቶም እዩ። ብፍላይ ተጠቀምቲ ብሽክለታ ኣብዚ ጎደና ዝፍጽምዎ ጉድለታት ንሓደጋ ክቃልዑ እዮም ዝረኣዩ። ተኸሳሲ ሚካኤል የማነ እውን መብራህቲ ዘይብላ ብሽክለታ መሪሑ ብቕድሚኡ ምስ ካልኣይታ ትናፈስ ንዝነበረት ወይዘሮ ናጽነት ሰሎሙን ገጭዋ። ነቲ ፍጻመ ኣመልኪቱ፣ ኣነ ንዓዲ ክወርድ ምሸት ሰዓት 7 እዩ። ኣጋጣሚ ንሰን መፅያናኒ፣ ኣነ ኸዓ እንዳወረድ ከለኹ ሽለታ ገይረ ሃሪመያ። እሳ ብየማን እያ ትመፀኒ፣ ኣነ ኸዓ ወርድ ነይረ ንዓዲ ገፀ። ሕጂ ኣጋጣሚ ፊት ፊት ግንባር ተራኻቢና፣ ሃሪመያ ማለት እዩ። ወዲቓ ምስ ወደቐት ጓል ሓዋ ነይራ፣ ንሓዋ ደዊላ ፀዊዓቶ። ሓዋ መፂና፣ ተሓሒዝናያ ንሕክምና ኸይድና ንኦሮታ። እቲ ጠንቂ ናይቲ ሓደጋ እንታይ ትብሎ? ሓደ እቲ መስመር ጸልማት ይመስለኒ፣ ብብሽክለታ ኢኻ ትጓዓዝ ነይርካ። ላላ፣ ጸልማት ደሓን እዩ፣ ዓይኒ ሒዙ እንዲ ነይሩ፣ ግን ደሓን እዩ፣ ንርእየኒ ነይሩ። እቲ ሓንቲ መርሻበድ ነይራ፣ እቲ ሓንቲ ኣነ ኣብቲ ጽርግያ ቢላ። ሕጂ እታ በዓል ጽርግያ ነበረት እያ፣ ንሳ ዓይና ተሃራረይና። ስለዚ መወዳእታ እንታይ ትብል? ትብሎ ነገር የለን ዋላ ሓንቲ። እቲ ጉዳይ ኮይኑ ተወዲኡ፣ እቲ ፍጻመ ተወዲኡ። ንዖም ጽንዓት ሃቦም ኢኻ ትብል እምበር ካልእ ዋላ ሓንቲ ትብሎ ነገር ዋላ ሓንቲ የለን። ኣጋጣሚ መራሕቲ መካይን ናህርን ሸለልትነትን ከወግዱ፣ ርሕቀት ናይ ቅድሚኦም ዘላ መኪና ክሕልዉ፣ ካብ ኣልኮላዊ መስተ ተቖጢቦም ክመርሑ፣ ብቕዓት መኪንኦም ፈቲሾም ክብገሱ፣ ብሓፈሻ ሕግታት ትራፊክ ከኽብሩ ይግባእ። በዚ ኸኣ ንሎሚ ኣብ ድሕነት ኣተኲረ ዘዳለኹዎ መደብ እዛዝም። ሰላም። ሎሚ ኣብ መደብ ግጥሚ ብኣለም ተስፋሚካኤል ኣካል ምድላው መጽሔት ህዝብን ፖሊስን ዝተዳለወት ግጥሚ እያ ክትቀርብ። ናብ ኣንባቢኣ ተስፊት ገብረሚካኤል። ሕግታት ትራፊክ ኣኽብሩ። ኣደ እህህታኣ ቃዝኖታ ዘይሕንስስ ንብዓታ፣ ነቲ ናይ ዕለልታ መዓልቲ ጥምቀታ ዝተመነየቶ እቲ ዝሓጸየቶ፣ ዓብዩ ንኽጾራ ግን ዘይከምቲ ትጽቢታ፣ ገና ብሓንቲ ረፍዲ ሞይቱ እቲ ትምኒታ፣ ብሰሪ ሓደጋ ተሰጢሑ ባይታ። ህፃን ገና ብዕሸሉ ንኽዝኽትም መዋእሉ እናተፈርደ ኣብ ምዕኳኹ እግርያም ምትካሉ ምስኪን መርዓት ብድርምምታ ጊሓት ሓያም ኮይና እህታ እናቐጸለት ሓቒፋ ህፃና መጻኢኣ ተቐጂሉ ኪዳነይ ክትብል ተሕልፎ ቆዚማ ብሰንኪ ሓደጋ በዚሑ ሓዘና። ኣደ ጀለምታ ንብዓታ ምስቲ እህህታ ተደሚሩ ምስ ዋይ ዋይታ እዚ ሰሚዕካ ክንዲ ተተባብዕ ይግልበጥ ከብድኻ። ዓዲ ብሰላማ ሰሪ ተሽከርከርታ ናይ ሓዘን ዳስ ኮይኑ ሓሓሊፉ ቤታ ክንዲ ሰሓቕ መልቀስ ወየ በረከታ። ኣብ ቋሕሰም ሰዓት ቆልዓ ክዝኽትም ሃብቲ ሃገር ክባድም ንዑባ ዓገብ ንሰብ ኣይንለክም። ህፃን ተስፋ ሃገር ቅሂሙ ዕድሉ ንመጻኢ እናቋመተ ገና ብዕሸሉ እቲ ባህታኡ ተመንጢሉ ተኾሊፉ ንሓዋሩ እሞ ሕጊ ኣኽብሩ ልቢ እስከ ግበሩ ቀስ ኢልኩም ዘውሩ። ዎ መራሕቲ መካይን መራሕቲ ሞቶታት ሕጊ ብዘይ ምኽባር ዓዲ ጌርኩሞ ኣውያት ውሉድ ካብ ወላዲ ፍቁር ካብ ፍቁሩ ይፍለ ይመውት ክንዲ መርዓ ቀብሩ። ዳስ ክንዲ መመርዓዊ ጌርኩሞ ናይ ሓዘን መውዓሊ ክንዲ መደበሊ ኮይኑ መንፀይ ጸጉሪ። ስለዚ በጃኹም ልቢ ተሃሊኩም ልቦና ቀድሙ ስቴርሶ ከይሓዝኩም። ስለዞም ህፃናት ድርሙማት መርዑ ፈቐዶ ዝነብዑ ስለታ ነባዒት ክብርቲ ወላዲት ሕሰቡ። ህይወት ኤርትራውያን መታን ክትእብዱ ኣልኮል ሸለልትነት ስልኦም ወግዱ። ክቡራንን ሰማዕቲ ድምፂ ፖሊስ ኤርትራ ንሎሚ ዝበልናዮ መደባት እዞም ክትከታተልዎም ዝጸናሕኩም እዮም ነይሮም። ኣብ ምድላውን ምቕራብን መደባት ምሳኹም ዝጸናሕና ካፒቴን ብርሃነ ዘካርያስ፣ ተመስገን ትኩ፣ ሪማስ ኣስፍሃ፣ ተስፊት ገብረ ሚካኤል፣ ኣቤል ኣብርሃም፣ ሽሻይ ተመልሶ ምስ ቴክኒሽያን ዓወት ጣዕመ ብምዃን ኢና። ክሳብ ዝመጽእ ሰሙን ብኻልእ መደባት ንራኸብ። ሰላም ቅነ። ቀትለይትን ከይሰልክዮ ያብ ኣርማ ምልክቱ ሰላም ክሰፍን ዜጋታቱ ዋሕስ ሃገር ህዝቢ ተቐኒቱ ንኽብሪ ናይ ፖሊስ ህላዌ ናይ ፖሊስ ንድሕነት ናይ ፖሊስ ፖሊስ ፖሊስ።